ከምዚ ግን ኣይበሃልን ይኹም ትብሉ ግን ይበሃል ኣለኻ ይበሃል ስለ ዝኾነ ክንብልና ሎም ማዓንቲ ውፉይ እንታይ ኮይኑ ንፍናንን ንሰልጠነን ዘይዓርቆም ንምንታይ እዩ ፀጉዒ ሒዙ ዝሪኦም ዘሎ ስቑኢሉ ደስ ናብ ዘበለ ከብል ደልዩ ፃዕድሓር ናብ ዝበለፀ ናብ ዝሓየለ ገለ እናበለ ወይ ከዓ ሳይድ ሒዙ ድዩ ብዙሓት ተቃዊሞም ኣለዉ እዚ ጉዳይ እዚ ሎም ማዓንቲ መዘራረቢ እዩ ውፉይ ኖ ሰልጠነ ትጋገለኻ ኖ ፍናን ትጋገለኻ እዝን ክበሃል ኣይነበሮን እዝን ክበሃል ኣይነበሮን እቲ ነፅር ግን ርዱዩ ኣብ ውሽጢ ኮሚኒቲና ዘሎ ጭሮحي አንጻር ሰልጠነ አንጻር ወደባት አንጻር ገለ ትሽግር አነ ዝመስለን ማለት እዩ አቆም ጥራይ ዘይኮነ አባና አፍቶም ተቃረስቲ ዕንዱ ንመርከብ ረኺብዋ ባንዲራ ንምንታይ ትጸልኡ ስዋዓት ንምንታይ ትጸልኡ ዓድኹም ንምንታይ ትጸልኡ ወዘተ ኢልዋስ ኖ ሓሪቕና እንዳልና ከምዚ ንዛረብ እምበር ሙሉእ ብሙሉእ ዓዱ ዝጸልእ ገለ ይህሉ ኢላ ይግምትን እየ ገለ ኢላቶ ሕጂ ከዓ ሰላሕ ከላሕ ድዮም ሰላሕ ከላም ከምኡ ዓይነት ገለ ኣሸክሞ ኣቢሎም ኣለዉ ዝኾነ ሽም ክትሰምዕዋ ኢኹም ማለት ባንዴራ ናይ ኤርትራ ዘይቅበልዋ ኣለዋ ኢለ እኳ ይሓስብን እየ ጀስ ነቶም ህግደፍ ገለ ስለ ዝጸልእዎም ክልተ ኤርትራውያን ኣብ ጥቓ ቤላሩስ ዝተረኸቡ ስደተኛታት ወይ ከዓ ተጓዓዝቲ ሓደ ዝሞተ ዓርኮም ናይ ዝሞተ ዓርኮም ሬሳ ሒዞም ፖሊስ ከዓ ንምንታይ ብኸመይ ሞይቱ ኢሉ ክሓቶም እንተሎ ዝመለስዎ መልሲ ብጣዕሚ ዝሕዝን እዩ ዘለዎ መልሲን ኩነታትን ዋትኤቨር ማለት እዩ ኣብቲ ናይ ሎማዓንቲ ቪድዮ ክትሪእዎ ኢኹም እዚ ቢቢሲ ኒውስ ትግርኛ እዩ ገሊፅዎ ዘሎ ማለት እዩ ነቲ ሓሳብ እዚ After that you beat me and me and my friend. After that my friend you put ኣብ ላትቪያ ወታደራዊ ክዳን ብዝገበረ ሰባት ተሃሪሞም ሞባይላቶም ተሓዲጎም እዚ ጉዳይ እዚ ፍትሒ ክረኽቡ ንሓግዞም ወል ቅፅለ ቢልና ክንከይድ ኢና ክልተ ሕቶታት መፅኡ ኣሎ ሓደ ሕወሓት ተደርቢሻ እያ ንህግደፍ ኣሚና ዝብል ፀሓፋይ ድዩ ኣቦ ወንበር ወይ ከዓ መራሓይ ናይ ሳልሳይ ወያነ ዝበሃል ገለ ማለት እዩ ዝዛረቦ ጉዳይ ኣሎ መበል ካልኣይ ከዓ ሓራ መሬት ትግራይ ዘለዎ ሰባት ተደርቢሾም እዮም ህዝቢ ዓፋርሲ ኣይፈቀደሎምን ዝብል ካልእ ይዘረባ ኣሎ كل ጊዜ መራሕቲ ሕወሓት 99% جيجا 1% تخيل تمزات ولا 1% يمسح ديت حزب عفار يخونه بزل بديلات منغستي بلصقنا እቲ ናይ መወዳእታን ኣዝዩ መፍርሕን መሰንበድን ዝኾነ ጉዳይ ግን ሰራዊት ኢትዮጵያን ሰራዊት ትግራይን ወይ ከዓ TDF-ን ሰራዊት ኢትዮጵያን ማለት እዩ ምስሓብ ፈጢሮም ኣለዉ ብእንባ ማድረ ከባቢ ማይ ፀብረ ከዓ ክልኻል ሓይሊ ሰራዊት ምክልኻል ኢትዮጵያ ተፀጊዑ ኣሎ ዝብል ናይ ሓይለ ደደቢት ዘረባ ኣሎ ማለት እዩ ናብ ማይ ፀብራእቲ ናብ ፀለምታእቲ ከም ዝበልክዎ ዋ ይምፅ እንደኾነ ሪኦም እንዲና ወዳንኦም እዚኦም ኩሎም ኣብቲ ናይ ሎማዓንቲ ቪድዮ ትረኽብዎም መውግዕታት እዮም እንታይ በለ መን እንታይ ተዛረበ ቀስና በልና ክንዛረቦም ኢና ንስኻትኩም ነዚ ቻናል እዚ ሓደሽቲ ኢኹም ኢሎም ማለት እዩ ነዚ ቻናል እዚ ንምንታይ ዳ ሰብስክራይብ ገለ ዘይትገብሩ ነባራት እንትኮንኩም ከዓ ከምቶም ምጩ ዝበለ ርእቶ ፅሑፍሎ ዘሎ ሕዋትኩም ሲ ምጩ ዝበለ ርእቶ ፀሓፉ እሺ ግንድፊ ጀብሃዊ ዝፀሓፈለይ ርእቶ ይኸንብ ማለት እዩ ነሽነሽ ማለት ክስቶ ተመርዕያ ክስቶ ተሓፂያ ክስቶ ተቐፂላ ዘላ ቃላይ ብላን ማለት እዩ ሰብኣያ ኣግኒዋ ክስቶ ተፋቲሓ ዝብል ሓደ መላኽዒ ከም ነሽነሽ ድስትውራይ ከም ኣድጊ ሸው ሰልጠነ ማለት እዩ ኢሉ ገሊፅዋ ኣሎ ማለት እዩ ጀስተናዊ ከዓ ነታ ርእቶ ፅሒፍዋ ነሽነሽ ማለትስ እዚኣ ማለት እያ ኢልዋ ዌል ሴድ ኤንድ ዌል ዳን ግን ኣነ ከምዚ ኣስንእሽለይስ ተቐይመክ ክቡርን ፍትውን ሓው ከምዚ ዓይነት ርእቶስ ገለገሊ ፀርፋ ይኩን ግን ፈልጥ እየ ማለት እዩ ታው ዘላ ናይ እንታይ ዝበሃል ዘይተደልቃል ከምብባ ንባዕለይስ ክበድ ኢላት ንስዛስዋይ ከዓ ዘሊለ ገዲፍ ሓፈርና ወተሰከፍና ኢሉ እዚኣ ከዓ ካብ ነሽነሽ ኻ ተማያርካ ምሽ ክትሓፍር ክትስከፍ ከኣለካ እዩ ደስጎ ናብ ናይ ሎማዓንቲ ቪድዮ ዌልካም to Shittin Reacts 1 ኦኬይ ውፉይ ትሚሉ ይሪኦም ኣሎ ዝብል ናይ ፓስተር ዓወት ሻውሽ ወግዕ እዩ ማለት እዩ ብዙሓት ሆነ ኣለዉ በዓል ሰነድ ኢንፎ ገለ ኣለዎ ኣብዚ ከዓ ፍናን ንባዕሉ ኣሎ እዩ ስኢሉ የሪአና ኣሎ ኣሸማግሉና እዚ ዓይነት እያ ማለት እዩ ኣሸማግሉና እንተ ደኣ ክልተ ዝገምዑ ሃልዮም ኮይኖም ኣብ ማእከል ናይዞም ሰባት እዚኦም ሰልጠነ እዩ እዚ መነሽሙ ውፉይ እዩ ኣብ ማእከል ናይ ክልቲኦም ማእከሎም ጠጠው ይብሉ ናበይ ክዘዝ ውፉይ ባላንስ ናብ ዝኸደቱ ናበይ ይኸብል ኣብዛ ሰዓት ኖ ሰልጠነ ትጋገለኻ ኖ ፍናን ትጋገለኻ እዝን ክበሃል ኣይነበሮን እዝን ክበሃል ኣይነበሮን እንታይ ኮይኑ ዘይዛረብ ትማንም ኣብ ናይ ክልቲኦም ሜዳ ከይዳ ሓሳብ ይህብ ነይሩ ቤን ኣብ ናይ ክልቲኦም ሜዳ ኮይኑ ይኩን ዝግስግሰኩም ነይሩ ስለዚ ክልቲኦም መሳርሒት እዮም ክልቲኦም ኣርካናት መሳርሒት ካ እንዳተባእሱ ከለዉ እንተ ዳ ስኢልካ ትርአ ሃሌኻ ኮይንካ በይንካ በለኹ ኢልካ ክትወፅእ ደሊኻ ኣለኻ ኣነጥ እዚኣ ኣብዚኣ ተራ ናይ ቤነ ቀሊል ኣይነበረ ስለዚ ተርኡ ክፃወት ኣለዎ ንብል ኣለዎ ነዚኣ ዝቃወም ሰብ መን እዩ ነዚኣ ዝቃወም ፍሉጥ እዩ ነዚኣ ዝቃወም ሻዕብያ እዩ እንተ ብባህሪ እንተ ብኣካል እንተ ብባህሪ እዩ እንተ ብኣካል ሻዕብያ ባህሪ ክብለካ ከለኹ በቃ ናይ ህልኽ
ናይ ፅልኢ ቅንዕና ዘይብሉ ናይ ሱቕ ኢሉ ናይ ዕሽነት ናይ ከምዚታት ዓይነት እቲ ነፅር ግን ርዱዩ ኣብ ውሽጢ ኮሚኒቲና ዘሎ ፅሩሖ እዩ እታ ዓወት ከዓ ኣብ ምንፃር እያ ትጅመር ካብ ምዕዋት ኣብ ምንፃር እያ ትጅመር ድሕሪ ነፂርካ መትከልካ ደው እንድሕር ኢልካ ኣብታ መስመርካ ደው እንድሕር ኢልካ በቃ ሕጂ ንማዕበል ኣምሲልካ ንክስታይ ኣንፃር ጆምብላክ ኣንፃር ውፉይ ኣንፃር ሰልጠነ ኣንፃር ወደባት ኣንፃር ገለ ዝኾነሉ ምክንያት የለን ግን ብገለ ዝኸውን ሻዕብያ ዝበሃል ፀላእ ኣለካ ዕርቃኑ ዝወፀ በቃ እንተረኺብካስ ዕድል ዘይሂበካ ፀላእ ኣለካ በቃ ደው ዘይብል ፀላእ ኣለካ ንምንታይ የማን ፀጋም ስትኩስ ካብኡ ተኣለ ይትነፅር ስለዚ ሕጂ ነዚኣ እንድሕሪ ይቃወሞ ሃልዮም በቃ ምንፅብፃሪ ካብ ምንፅብፃር ከዓ ምንፃር ይሓይሽ ሓደሲ እታ ዘረባ እዚኣስ ንውፍይ እውን ብትክክል ሓምዮ እዩ ሕጂ ኣነ ብዛ ጉዳይ እዚኣ ብጣዕሚ ትሕሚ ዘረባ እውን እያ ማለት እዩ ንምንታይ ኢኻ ሚስተር ውፍይ ከምዚ ክበሃል እንተሎ ክልተ ኣሕዋት ኣብ ሓደ ደንበ ቃልሲ እንዳተቃለሱ እንዳሃለው እንተተባኢሶም ወይ እንተተጓራፊጦም ወይ ከዓ ትፈልጦ ነገር እንተልዩ ውሽጢ ምናልባት መብልዕ ኣብዚ ዩቲዩብ ሲ ንክልተ ሰሙናት ገለ ዝኸውን ኣጀንዳ ከምከውን ኣለና ኣርእስቲ ታፒክ እንከውን ናይሎም ተሓሲቦም ምስ ኣብቱ ዘም ግን ትክክለኛ እንድሕር ዳ ኮይኑ እቲ ሓደ ታምኔለ ሰራርሓ ይክእልን እቲ ሓደ ከዓ ብፍንጭ ይዛረብ እንዳወሊኦም ዝውዕሉ እዚኣ የሰሚዕ ኣነ ንምንታይ ንስኻሲ ከም ዓብይ ከም መቀራረባይ ኮይንካ ዘይተቀራርቦም ምናልባት ሚድያ ንሚድያ ከምኡ ክዋጠጥ ክሰሓብ ይኽእል እንድዩ ዘይተዘራርቦም እዚ ምስ ነፅር ምስ ስፋሕ ምስ ተዓወት እንታይ ዘራኸብ ኣለዎ እዩ ክትሃድም ኢኻ ደሊኻ ባይዘወይ ተዓርቆም ነይርካ እዩ ጎዛት እዮም ነይሮም ክልቲኦም ፅቡቅ እዩ እንተተሳንዮም ብዙሓት ሰባት ግን ርእቶም ይህቡ ኣለዉ እቲ ሽግር ኣነ ዝመስለኒ ማለት እዩ ኣብኦም ጥራይ ዘይኮነ ኣባና ኣብቶም ተቃለስቲ እዩ ቶታሊ ብጠቕላላ እኮ ናይ ቲፎዞ ኢና ኮይና ዘለና ኣነ ስጋብ ሕጂ ማለት እዩ ወይ ፍናን ከምዝን ጌርካ ነቕፈካ ኣለኹ ዝበሎ ሰብ ቪድዮ ዝሰርሐ የለን ወይ ኮላይ ሰልጠነ ከምዝን ጌርካ ኣለካ እዝን ቶታል ጠጡ ክተብሎ ዘለካ እዩ ዝበሎ ሰብ ከዓ የለን ኣብ እንዳ ፍናን ትኸይድ ናይ ፍናን ቲፎዞታት ኣለዉ ኣብ እንዳ ሰልጠነ ትኸይድ ከዓ እዎ ሓቅኻ ኢሉ ከዓ ዘራስን ኣሎ ዋይ ሕጂ ሓደ ኣብ ቅንዕና ንሞርኮስ እዚኣን ጌጋታት ኣለዋ ኢልና ንዛረብ ሓራይ ሳሕ ከላም ዝበልዋ ወግዕላ ኣብዚኣ ማለት እዩ ሳሕ ከላም ዋዳ ዘ ሚኒንግ ሳሕ ከላም ታያ ኣገናዕ ድያ ከመይ እያ ማለት እዩ እስኪ ከምዚኣ ተዛሪባት ኣላ እታ ጉዳይ እስኪ ንስማዕ ባንዴራ ናይ ኤርትራ ይቅበሉ ወይ ኤርትራ ናይ ባንዴራ ዘይኣምኑላ ሰባት ኤርትራ ድዮም ወላ እንታይ ትስዓሉ ባንዴራ ናይ ኤርትራ ዘይቅበሉ ኣለዋ ኢለ እኳ ይሓስብን እየ ጀስ ነቶም ህግደፍ ገለ ስለ ዝፀልእዎም ገለዮም ክርእይዋ ዘይደልዩ እምበር ኣይ ዶንት ቲንክ ሰፅልእ ገለ ዘለዎም ኣይመስ ግን ሳምታይምስ ከም ዝቀይሕ ባንዴራ ዝሓዙ ኣብቲ ዋላ ኤርትራውያን ይኹኑ ኣይኹኑ ኣይንፈልጦም ኢና ግን ከምኡ ዓይነት ስእሊ ናይ ቀይሕ ባንዴራ ዝገበረ ሰብ ኣታ ከምዝዶ ኣታ ትግራዋይ ዶ ኣታ ገለ እንዳበሉ ብጣዕሚ ስለ ዘባሳጭዎም ይፀልእዎ ከምኡ ዝሓዘ ሰብ ሲ ቅጭ የምፀሎም እቲ ዝግበር ነገራት ገለመለ ህዝብኻ ወርኤቨር እቲ ዝተዘይኮይኑ ኣይ ዶንት ቲንክ ክፀል ካብ ልቦም ክፀልዋ ኣይክእሉን እዮም ሒዞማ እንደ ዓብዮም ያ ሕጂ ግን ኣብዚ ኦሮባ ማለት ወይ ሶሻል ሚድያ ዝረአ ብዙ ነገር ማለት እዩ ንባንዴራ ዝፀልኡ ሓደ ከምዘለዉ ብርኣውኩም ወገን ከምዘለዉ ሰባት ዘግልፅ ማለት እዩ ማለት ትኽትፈልጥ ኣይመስለንን ዓንዶም ዓይኒ ሕጂ ዋላ ዘቃፅሉ ገለ ዋላ እኮ ኣለዉ ኣይ ዶንት ቲንክ ተፀሊኦም ማገለ ኣይኮኑን ጀስት ኣንገር ሕጂ ዞም ስኢሎም ባንዴራ ዘቃፅሉ ሕጂ ኣነ ይድግፎነ ፅቡቅ ኣይኮነን ግን ፀሊኦም ኣይኮኑን ዝፀልአ ሰብ ኣብዚ መፅኡ ኣይርኤካን እዩ ተባንዴራ ንዕኡን ባንዴሩ እንድያ ጀስት ስቂልካ በቃ በቲ ዘለዎ ዲፕሬሽን ይኸውን ወይ ገለመለ ተዘይኮይኑ ካብ ልቡ ብለካ ኣለኹ ካብ ልቡ ንዓዱ ዝፀልእ ሰብ የለ ንባንዴራ ዝፀልእ ገለ ሰብ ዘሎ ኮይኑ ኣይስምዐንን ኣነ ግርም ሓራይ ቢቢሲ ኒውስ ትግርኛ ኣብ ዝነበረ ጉዳይ እዩ ዝተመሓላለፈ እዚ ጉዳይ እዚ ሬሳ መጓዓዝቶም ተሸኪሞም ኣብ ዶብ ቤላሩስ ዝተረኸቡ ኤርትራውያን ስደተኛታት እቶም ብሰሉስ 21 ጥቅምቲ ዝተረኸቡ ብተርጎምቲ ተሓጊዞም ኤርትራውያን ምዃኖም ዝገለጹ ስደተኛታት ኣብ ላቲቪያ እኳ ኣትዮም እንተነበሩ ኣብ ላቲቪያ ወታደራዊ ክዳን ብዝገበሩ ሰባት ተሃሪሞም ሞባይላቶም ተሓዲጎም ብብረት እናፈራርሑ ኣብ መኪና ሰቂሎም ኣብ ዶብ ቤላሩስ ከም ዝደርበይዎም ሓቢሮም እዚ ጉዳይ እዚ ፍትሒ ክረኽቡ ንሓግዞም ምክንያቱ ብብዝተኽእለና ዓቕሚ
ንብፅሓሎም ዝብል ጠመተ ዝተዋሃቦ ቪድዮ ሒዘልኩም መጽ ዘለኹ ነዞም ሰባት ምስራኣኹሞም ከኣመና ክትሓዝን ኢኹም ማለት እዩ ከምዚ ኢሎም ክልቲኦም ኣለው እዚ ሓውና ከኣ ማለት እዩ ነብሲ ምሓሮ ዓሪፎም ኣለው ኣብ መንገዲ ማለት እዩ ዳሕራይ ንሳቶም እንታይ እዮም ዝብሉ ቀቲልዎ ከም ዝሃደመ እዮም ዝዛረቡ ኣብቲ ጉዳይ ብደንቢ ከሪአኩም እየ የዋጉዑ እዮም ነቶም ፖላዊስ ወይ ከዓ ነቶም ቃል ዝሓተትዎም እውን ዝኾነ ዳይሬክሽናት የሪእዎም እዮም በዚ ፀገም ገጢሙና ገለኢሎም ማለት እዩ ስለዚ ስምዕዎም ብደንቢ ገይርኩም ነቲ ዝሞት ሓውና ወታደራት ከም ዝሃረሞ እዩ ዝምስክር ፍትሒ ክረክብ ዓቕምና ክንገብር ኣለና ዝብል እዩ Police catching in the border. After that, you beat me, and me and my friend. After that, my friend you put electricity. My friend is after that is die. He tell me go in Belarus border. ቤላሩስ ክንከርከም ዘለና ሓቢሮምና ኢሉ ማለት እዩ ወዳእታ ምስ ሃረሞ ንዕኡ ንኹሎም ንዕውን ቀቲሎሞ I come here. The road is here inside. Tell me በዚና go. መጺና ኢልዎ በዝውሽጢ After that, open this door. Tell me go this side. I come this side. After that, come here. Go in Belarus. ሓለዋት ደቡብ ሃገር ቤላሩስ ክልተ ኤርትራውያን ስደተኛታት ሓደ ሬሳ ተሰኪሞም ኣብ ሰሜናዊ ክፋለተ ሃገር ኣብ ዝርከብ ምስ ኣባል ሕብረት ኤውሮጳ ዝኾነት ላትቪያ ዘዳውብ ዞባ ብራስላቭ ከም ዝረኸቡ ማዕከናት ዜናታት ሃገር ኣቃሊሐን እቶም ብሰሉስ 21 ጥቅምቲ ዝተረኸቡ ብተርጎምቲ ተሓጊዞም ኤርትራውያን ምዃኖም ዝገለጹ ስደተኛታት ኣብ ላትቪያ እኮ ኣትዮም እንትነበሩ ኣብ ላትቪያ ወታደራዊ ክዳን ብዝገበሩ ሰባት ተሃሪሞም ሞባይላቶም ተሓዲጎም ብብረት እናተፈራረፉ ኣብ መኪና ሰቂሎም ኣብ ደቡብ ቤላሩስ ከም ዝደረበይዎም ሓቢሮም እቲ ኣብ መንገዲ ዝሞተ ወዲ 29 ዓመት መጓዓዝቶም እውን ብሰንኪቲ ኣብ ልዕሊኦም ዝበፅሐ ማህረምቲ ከም ዝሞተ ንፖሊስ ቤላሩስ ገሊፆም ሓደገኛ ዝኾነን ብጣዕሚ ኣዝዩ ዝሕዝንን ፍጻመ እዩ እዞም ክልተ ሕዋት ወይ ከዓ እዞም ሕዋት ትሪእዎም ዘለኹም ማለት እዩ ሓደጋ በፅሒዎም እዚ ሓደ ከዓ ካብ ዓለም ተፈልየሎ ግን ደም ወዲ ሰብ ስለ ዝኾነ ምናልባት ዓዲ ሕጊ እውን ክኸውን ስለ ዝኽእል ዞባታት ወይ ከዓ ዝገደቦ ምናልባት እንድሕር ዳ ድምፀት ኮይና ወይ ከዓ ድምፂ እንተኮይና ምሲ ክስማዕ ይኽእል እዩ ዝብል እዩ ፖላዊስ ከዓ ስርሖም እንዳሰርሑ ምእንታን ክቕፅሉ ፍትሒ ንምርግጋፅ ዝኣክል ማለት እዩ ፃንሒት ምስ ላዕለዋይ ኣባል መሪሕነት ሳልሳይ ወያነ ትግራይ ንጉስ አረፈ ዝነበረ ጉዳይ እዩ እሱ እንታይ እዩ ዝብል ስምዕዎ هقدف عشان يكون اليوم قديم دول مش هقدف فيه شعب يعني نوم مالتي كل جزء ما رحت حوات 99% جيجا 100% تخيلت من ذاته 100% مسوح مطعم يتقرب مالتي 99% من قد سلماتنا اللي 100% برانت وين أبغى يسوح حسيتي إننا واحد قمت له تحققوا عالمي هون زقمقوا بعالم يمزقمقوا معلم نتوم زرقوا يوم بيرا سووا حاتي كم مصم زوجوا يقام قام قلنا تقرأ وسنة صون سعد قام من يوم ما بيتبع سرعة تبع بس بيسي ودي قيو حالتات وش تابعت أنا حقيقي ينستيتي تبع ستيتا مالتي دقفت نيو هذا نيو ريسورس نيو مالتي وحنا تيزا بوقت ريسورس وحنا أنت هتقدرين خينات مالتنا تربيزا بوليتيكا سريخا كساخ زي خاله ماكسيمم ربحك ترجاجزيو زيات مال تزارب يعني رامنايت مال رياكشن سي اقلل بيله حسابي قليص انيره نبوز حسابات زردهم نحرد اخوينو بعل هايله كمزي غيرنا بحانت معلت غلغله زبل وقعتات يزاربون يروم ግን عقم مالت حدا بوليتيكاوي دلدلነት ወይ ከዓ ጽዑቕ ዝኾነ ስራሕ ሰሪሕኻ ዲፕሎማሲ ጠንኪሩ ዓቕመ ጠሪኻ ወዘተ ትገብሮ ጉዳያት እዩ ስኢልካ ከምዚ ሸልዓ በጣዕ ብዝኾነ ጉዳይ ተበጊስካ ዝግበር ነገር ኣይኮነን እዩ ክብል ትማለ ሓሳበይ እንዳገለጽኩ ነይረ እንድሕር ዳ ብደንብ ተረዲእኹም ሞት ናይት ማለት ዝነበረ ሪአክሽን ቪድዮ ትክክለኛ ግንዛበ ይህልወኩም ኢለ ይግምት ማለት ከምቲ ንሕና ንግምት ኣይኮነን ብዝኾነ ይኹን መንገዲ እዚ ዓዲ ኣዝዩ ብዙሕ ዝኾነ ናይ ሰብ ቁፅሪ ኣለዎ ኢትዮጵያ ማለት እዩ ብዙሕ ዝኾነ ሪሶርስ ኣለዎ ብዙሕ ዝኾነ ዓቕሚ ኣለዎ ስለዚ እዚ ብቐሊሉ ስኢልካ ምዚ እንዳተጋጠምኩ እንዳተላተምኩ ለውጥ ከምጽእ የገለገለ ዝብል ተሓሳስባ ክህሉ ኣይክእልን እዩ ፈጺመ ፈሪሕ እውን ስቁኢለ ንዝግባእን እንታይ ሓተትኩ ክነብር እውን እዚ እውን ኣይኽይድን እዩ ስለዚ ገለገሊኡ ብዲፕሎማሲ ገለገሊኡ ተተኻኢሉ ብዲፕሎማሲ ተተኻኢሉ ብጎንጽ ኸውን ይኽእል እዩ ኦፍ ኮርስ መፍትሒ ስለ ዝኾነ ሓደ ኣካል ማለት እዩ እንታይ ዝበሃል ፒስ ክርከብ ዝኽእል ኢሉ ሰንሱ አርት ኦፍ ደ ዋር ኣብጽሕፈሉ እዋን one method is armament and the second one is disarmament ይብል ተቀዳማይ ሓደ መንገዲ ብምዕጣቅ እዩ ተዓጢንካ ኢኻ ተዋጊእካ ኢኻ ተምጾት ሓደኻ ዓጥቂ ብምፍታሕ እዩ ዝመጽእ ምክንያቱ ሰላም ንሕርዳ ኮይኑ ማለት ስለዚ ዘለዎ
ጌይን ንኽትረክብ ማክሲማም ዓቕሚ ክትረክብ ኩናት ኣይኮነን ማክሲማም ሕጂ እውን ዝብሎ ዘሎ ማክሲማም ኣውትፑት ንምርካብ ኢሉ ኣብቲ ናቱ ትንተና ማለት ኖ ማክሲማም ኢፈርት ሚኒማም ጌይን ንኽትረክብ ኢኻ ኩናት ትገብር እዚ ከዓ ሓደጋ እዩ ማለት እዩ ብጣዕሚ ኣዝዩ ሽግር እዩ ወይ ከዓ ፀገም እዩ ኢለ ዝሓስቦ ማለት እዩ ናብዚ ዝቕፅል ዘሎ ናይ ኣፅበታይ ቪድዮ ክንሰግሪና ኣፅበታይ ዝበሃል ሓደ ሓውን ኣሎ ንሱ እዩ ዘቕርቦ ማለት እዩ ሓራ መሬት ዘሎ እንታይ እዮም ኣብ ገለገለ ወገናት ኣብ ትግራይ ዘሎ ምሕደራ ኣይጣዕመናን ብዝብል ዒባራ ምክንያት ናብ ዝተወሰኑ ከባቢታት ዓፋር ዘሊቖም ብምእታው ድማ ኣብ ክልል ዓፋር ዝተፈላለዩ ወታደራዊ ስልጠናታት ብብልፅግና እናተደገፉ የካይዱ ከም ዘለዎ ያው ይፍለጥ እውን እዩ እዚ ብሽም ሓራ መሬት ኣብ ክልል ዓፋር ዝንቀሳቐስ ዘሎ ዕጡቕ ሓይሊ بسناي دليت حزب عفار دي ويس بحيلي يفتخاب زلو مالكال دليت حزب عفار يخوني بزليت من قستي عفار ودبي دليت من قستي بلصقناي بزيعتهم تلعلو خالي ملخه كسينا قال لك فتر لا تقمت حيلي جنبي زي حيلي زي انا خمس فولتو حدا كذا تاريخ العلامه يخوني لا ولزو مخنياتو تقمات غني بمن قستي بلصقنا لا ترقم يوم زلو لتقما تقميلم لخد حالي مبزحتي كم إلي لقمته مخنياتو تمالي أبو حزب تقرأ لتفصم لنا سايداوي خونات كحد كلا ومخار مالت تخكلينا تقرأ حسبوا له خيدو زبيل حسابي بالله ስለዚ ናቱ ግምት እዩ እዚ ናይ ክሕደት መንገዲ እዩ ምናልባት እውን ተጋጊዮም ዮም ኢልኤ ዝግምት ማክሲማም ብጣዕሚ ዓብይ ጌጋ ኣለዎም ኢልኤ ዝሓስብ ምክንያቱ ዝኹለይ ነገር ተፈፂሙ ንዕኡ ኣልኢልካ ምኻድ ብጣዕሚ ኣዝዩ ዝኸበደ ነገር እዩ ዝብል ሓሳብ ኣለዎ ንሱ ማለት ቀፀልና ናብዚ ጉዳይ ጌታቸውና ሬድዋን አፋር መሄድ ጌታቸው ፎቶግራፍ በሁሉም ጋር ጌታቸው ተወዳጅ ነው በሁሉም ዛላምበሳ የኤርትራና ኢትዮጵያ እንትን እርቅ ተፈጠረ ሰላም ተፈጠረ ድንበር ተከፈተ ሲባል ቀጥታ መጥተው የኤርትራ ወጣቶች የሳዋ ምሩቃን የኤርትራ ወታደሮች መጥተው ከሱ ጋር ፎቶ የተነሱ ሴቶችም ወጣቶች በጣም ብዙ ወጣቶችም ትላልቅ አንጋፋ የኤርትራ ወታደሮችም አሉ ነበሩ ጎግል ላይ ታገኙታላችሁ ሁሉም አቅፈውት ጌታቸው እንደዚህ አቅፈውት ማለት እንግዲህ ጌታቸው ማለት ህወሓት ነው ያኔ ህወሓት ስራ አስፈጻሚ ነው ፈላጭ ቆራጭ ነው እና ይሄ ጥላቻ ነው ምናምን ህወሓትና ምናምን በሚባልበት ጊዜ ምን ያህል ሰው ሲቀርበው እንደነበረ ተመልከቱ ያቆላተን ቤንም እንደዚህ ፎቶ ተነስቷል ዛላምበሳም ከኤርትራ ወጣቶች ጋር ከሻዕቢያ ታጋዮች ወታደሮች ጋር እንደዚህ ፎቶ ተነስቷል ትላንት ደግሞ አፋር ሄዶ እንደዚህ ተነስቷል እየዞረ ነው በሁሉም ጋር ፎቶ ይነሳል አሁን የቀረው ከፋኖ ጋር ፎቶ መነሳት ነው ከሸኔ ጋር ፎቶ ሸኔ የሚለው ወርና ቢዝማው ጋር ፎቶ መነሳት ነው ሁሉ ፎቶ ለማለት ተዓዲሊ ይዝባድ ሕጅዚ ተዓዲሊ ሁሉ ፎቶ ካለው ታይድ አበቃ ስለዚ ሁሉ ስለስተፈቶ ከተናይድ ካዘለ ሐዲስ ዋላስ ሲል ምዝኸደ እንዳኸዶ ፎቶ ይልዓልልከ ጸዲቅ ካዮ ዘለ hayተረደን ኤኒዌይስ ጸዲቅ ካዮ ስለዝኾንካ ይባሐጽሩ እምበር ማክሲማም ዝፍቶ ሰብዩ ብዙረው ዝፍቶ እሺ ሰራዊትና ማይ ጸብሪ መደብ ካባኹና አኹም ናይ ደደቢት ሚዲያ ማለት ዘሕለፍና ያታ ምናልባሽ ከይተደናግጽ ጌርኩም ቁርቱላን ዝርዝር እንተተብልዋ ዝወልዋ ናብ ማይ ጸብራአቲ ናብ ጸለምታአቲ ናብ እንባ ማድራአቲ ስካዕተከዘ መጽዩ ካምፕ ገይሮም እዮም ወሲኾም እዮም እዚ ተሓቂ ህዝቢ ትግራይ ትሰምዓና ዘሎ ብራዕድ እንተይኮነ ከምዚ ዓይነት አጋጣምታት ከጋጥም ከሎ ከመይ ጌርካ እዩ ዝምለስ ዝብል ልክዕኹም ትትማሊ ታ ጉዳይ ክሕልፋ ከለኹ እውን ከም ዝበልክዎ ይምፅ እንደኾነ ሪኦም እንዲና በዳንኦም ኢትዮጵያ ትመውት ዘላ ኢኮኖሚያ ዝወድቕ ዘሎ ሰራዊታ ዝብተን ዘሎ ፋኖ እኳ ዝማርኾ ዘሎስ ኢትዮጵያ ሕዚ መፅያ እንታይ ከይትገብረና ዝብል መልሲ ከም ዝምልሱ መራሕትና እርዳእኒ ይኣተለዉ ዝብል ቁርቱላ ነታ ኮይናት ክጅመር ዲ ዝብል ሓሳብ ፈጢሩ እንድሕር ኮይኑ ታዝሕለፍና እያ ካብ እንባ ማድረ ካብ ደባርቕ ካብ ዳባት ናብ እንባ ማድረን ናብ ማይ ጸብሪ ጸለምቲ ኣብዚ ከባቢ እዚ ዘለዋ ወረዳታት ናብዚአን ሰራዊቶም ጽሎ ኢትዮጵያ እሞን ወራድ መርዓዮም መፅኦም ድሃት ዘለኻ ሓጂ እንታይ እዩ ዘሎ ሰብኣይ እዚ ንምንታይ ኢኻ ተዳዓሶ ዘለኻ እቲ ጉዳይ እቲ ጣጣ መፅይዎ እዩ እቲ ጣጣ ይመፀለ እዩ ባይዞይ ጣጣ ኢኻ ተውግዕ ዘለኻ በዓል ከማኻን ወዲ ከማኻን ዝበሉ ኣብ ዘይስወቶም ዝውዕሉ እቲ ህዝቢ ንዕቆምሲ ናይ ባዕሎም ሓሳብ ጥራሕ ኣዋጊዖም ኣነ ዕቁል እንድሕር ዳ ሃሌ ኣነ እንተ ሞይተ ብድሕረይ ዳንዴረይ ትብቆል ኢሎም ዝተበገሱ ሰባት ዝተዛረብዎ ዘረባ ኢኻ ትደግም ትውዕል እሞ በዚ ናይ ባዕልኻትኩም ዝመፀ ጣጣ ከምኒ ንስኻ ዝኣመሰልኩም ሰባት ዘምፅዎ ፀገም
ተዋህሊሉ እዩ ነዚ ህዝቢ መከራ ዝወርዶ ዘሎ ማለት እዩ ድሕራይ ምምፁኡ ከዓ እንተይ ተረፈታይ ትብለለኻ ኣይ ከምኡ ኢልኩም ኣይትፍርሑ ንኸምዚ ዝብል ዘለኹ ተፀጊዑ ኣሎ እምበር ወራድ መርዓ ኣይኮነን ዝመፅእ ኣሎ ቅድም ቀዳድም እቲ ንሕናን ጎንፂ ዝመስል ቃላትና ወይ ከዓ ንሕና ከምዚ ኣለና ኢና ኢልና ብህነትን ብህሞትን ስቑኢልና ብዘየብዘየለ ሞመንተም ማለት እዩ በርጊግናን ተሃንዲድናን ንፀንሖ ጉዳይ ሲ ንግደፍኦ ንዓና ዝጠቕመና ኣይኮነን ምክንያቱ ምስ ከምዚ ዝመፅእ ሓይሊ ምልታ ምበኣስ ምውቃዕ ሓይሊ መፅኡ ንሕና በዘይ ተሓልፍኒ ኢኻ ገለ ኢልና መንገዲ ዓጊትና ንሕዘሉ መንገዲ ወላ ሓንቲ የለን ከይደ ዝበለ ክኸድ ይኽእል እዩ ተወቂዕ ክምለስ እየ እንተኢሉ ተወቂዕ ክምለስ ይኽእል እዩ ጥዑይ እንተኢሉ ተተመሊሱ ጥዑይ ክምለስ ይኽእል እዩ እቲ ህዝብና ብዘይገድስ ግን ትናትና ህዝቢ ኣብዚ ሕጂ ሰዓት ሲ ወይ ብሰላማዊ ዓዲ ክነብር ተዘይክኢሉ ድማ ናብ ካሊእ ናብ ዝሓሸ ዋላ ቦታ ከይዱ ተፀጊዑን ክነብረሉ ዝኽእል መንገድን ዕድልን ዘማቻቹ ዳ እምበር ሓሊፍካ ከይድካ ንስኻ በዘይ ተሓልፈ ይትኽእልኒ ኢኻ ኣነ እንደኳ ኣለኹ ገለገለ እንዳበልካ ትፍክር እሞ ድሕራይ ከዓ እቲ ህዝቢ ከይሰንብድ ኢልና ኢና እምበር እንታይ ዓይነት ወግዕታት ኢኹም ተውግዑ ከምዚ ዝበለ ጠልቆምቆም እየ ዝብል ኣነ ብወገነይ ከምዚ ጠልቆምቆም ከዓ ነዚ ህዝቢ ኣዝዩ ብጣዕሚ ሓደጋ ዝኾነ ዘረባታት እንዳተዛረብኩም ፀናሕኩም ሰባት ኣለኹም ወል ሓታታ ሕጊ የለን ትሕተቱ ስለ ዘይኮንኩም እዩ እምበር ፀገም ምፍጣር ናብ ልዕሊ ህዝቢ ራዕዲ ምፍጣር ፀገም ናብ ህዝቢ ምፅዋዕ ንባዕሉ ክሕትት ተዝኽእል ነይሩ ሞስት ፕሮባብሊ ሃይለ ስታሊን በዚ ዘለዎ በዓል ጌታቸው ይኹን በዓል ጻድቃን ወዘተ ደብረጽዮን ግዛዕ ምዳዕ ዝበሃሉ ሰባት እዚኦም ኩሎም ክእሰሩ ነይሮም ማለት እዩ ሸሽምኩም ሕይኹ ዶክተር ኢለ ኩልኹም ዶክተር ስለ ዝኾንኩም ባይዘወይ ካብ ካሊእ ወፃእ ዘሎ እዚኦም ክትእሰሩ ኢኹም ትኽእሉ ነይርኩም ንምንታይ ትዛረብዎ ዘለኹም ነቲ ህዝቢ ዝበሃልን ዘይበሃልን ቃል ኣወል ስዒድ ሓዊሱ ማለት እዩ ንስኻትኩም ኩልኹም ክትዳጎኑ እዩ ዝግባእ ነይሩ ግን ዳጓኒ የለን ኩሉ ግዜ እንታይ ደኣ እዩ ንስኻትኩም ዳጎንቲ ኢኹም ንስኻትኩም ሰብ እንታይ ይበሃል ኢኹም ሰብ መዚ ሰብ ስልጣን ኢኹም ባዕልኻትኩም ነቲ ዓዲ ከም ደስ ዝበለኩም ትገብርዋ ብኦቶሪቲ ዘይኮነ ብፓወር ኢኹም ተኣምኑ ሶ ዋት ኤቨር ዘ ኬዝ ንስኻትኩም ተዛረብኩምዎ ነገር ናብ ከምዚ ዓይነት ጣጣ ከም ዘእትዎ ነዚ ህዝቢ ግን ክፍለጥ ግን ክኽእል ኣለዎ ኢለ ዝግምት ኩሉ ግዜ ማለት እዩ ናተይ ኣመተ ግምት እዚ እዚ ከይከውን ኣቐዲምካ ቃላትካን ልዙብ ዝኾነ ናይ ዲፕሎማሲ መንገድኻን ናይ ሰላም ምርድዳእ መጠንካን ምዕባይ ዳ እምበር ከምዚ እንተገበረ እንታይ ዓቕሚ ኣለዋ እቲ ማለት እንታይ ዓቕሚ ኣለዋ ትብል ሎማዓን ተፀጊዑ ምናት ካይንዶ ኦፍ ዕሽነት እዩ ዝበቃ ብስሩ ከምዚ ዝበለ ህልወሳ ርኢና ይንፈልጥን 21 ክፍለ ዘበን ይበሃል ግን ኣብ ዓድና ምናልባት 12 ከምታት እውን ክኸውን ይኽእል ንሕና ነውግዖስ ተመሊስናስ ሪፍሌክት ጌርና ከምዚ ንሰምዖ እዩ ዝሕብር ኢንዌይስ ምንዳድ ኣየድልን ምክንያቱ ሰብ ዝሓዝያ ዝወርወረስ ፈራሕነ ይበሃል ዝብሉ ምስላ ወለድና ትኽክል እዩ ኣነ ዝመስለኒ ዓቕመይ ፅቡቕ እዩ ኢሉ ዝፈቐዶ ክሳብ ሕጂ ክዛረቦ ኣለኒ ኢለ ዝሓስቦ ከም ሓደ መንእሰይ ወይ ከዓ ዝኾነ ናይ ፖለቲካ ህፃን ብኤኒሚንስ ይዛረብ ኣለኹ ማለት እዩ ብትምህርቲ እንተይኮነስ ካብቲ ዝረኣኽዎን ካብቲ ንእሽትለይ እውን ዝኾን ምስ ሰባት ቅርብ ኢልካ ትዕልሎን ተዋጉዖን ካብኡ እውን ምስ ተወሰነ መጠን ኢልካ ሕልፍ ክትብል ምስ ተሰምዖ ጉዳይ ኣተሓይዘ ዝገልፁ ሓሳብ እዚ እዩ እዚ ፀገም እዚ ከይመፅእ ኣቐዲምና ቃላትና ነስተኻኽል ስቑኢሎም በዓል ኣወል ስዒድ ዓዲ ሓዊ ሆያ ኢሎም ኩላ ዛሽግ ወሊዖማ ለኩሶማ ክኸዱ እዮም ግደፉ ከምዚኦም ዝበሉ ሰባት ኣይእመኑን እዮም በቲ ሓደ ወገን ምስ ናትና መሬት ሒዙ ዘሎ ኣካል ምስ ናትና መሬት ዓጊቱ ዘሎ ሓይሊ ይሰርሑ በቲ ሓደ ወገን ምሳና እውን ይሰርሑ ንዓና ንክልታህና ከሰማምዑና ኣይደልዩን ቢካዝ ንድሕርዳ ፀገማትና ተተፈቲሖም ሓጋዚ ክንስእና ዝብል ተርኳስ ዝኾነ ምክንያት ኣለዎም በዓል እዚኣቶም ኣባና ጣጣዮም ዝፈጥሩ ዝብል ወግዑ ግዒ ማለት ካብዚ ንላዕሊ ኖ ፅምዶ ንቅድሚት ፅምዶ ፈረስት ከምዚ ዝኾነ ብላዕሊ ዝመፀ እዚ እኮ ከምዚ እኮ ይብለና ኣሎ ገለገለ ኢሎም ዘዋግዑ በዓል ኣረጋይ ከይደኹም ተለይ ክስዋዕ ኣለ ዝብል ኣካላት ኣለው እንድሕር ደኣ ክስዋዕ እየ ክመውት እየ ዝጀግነን እኮ ኣነ እየ ዝብል ሓይለሊ ኮይኑ ሞ ናይ መስዋእቲ ፃምእ ክሳብ ሕጂ ኣለዎ ተኮይኑ ምናልባት ቀዲሙ መን ከም ዝስዋዕ ይፍለጥ ናብ ዓለም ዕድመ እንታይ ዝበሃል ዕጫ እዩ ወደሓንኩም እየ ዝብል ናይ ሎማዓንቲ መደብ ዛዚመዮ ልዋም ቅን ክኾነልኩም እየ ዝምነ ዳሕና ቀኒዩ ፅቡቕ የስምዐና ቻው ጉድ ላይት ዳሕና ሕደርታ ሓዋተይ ማለት እዩ